ጥዕና ዜጋታት ንምውሓስ በብኸባቢኡ ትካላት ጥዕና ክዋደድ ከምኡውን ዘድሊ መሳለጥያታትን ዓቕሚ ሰብን ክማልኣለን ምጽንሑ ዝፍለጥ እዩ። እዘን ትካላት ጎኒ ጎኒ እቲ ዝህብኦ ኣገልግሎት ኣፍልጦ ሕብረተሰብ ኣብ ጥዕና ንምብራኽ ዘካይድኦ ጎስጓሳትን ኣስተምህሮታትን ዓቢ ኣበርክቶ እዩ ዘለዎ። ጨንፈር ሚኒስትሪ ጥዕና ዞባ ማእከል ንዘካየዶ ገምጋም ብዝምልከት ናዝሬት በይን ዘዳለወቶ ጸብጻብ ኣሎ። ኤልሳ ተስፋማርያም ከተቕርቦ እያ። ኣፍልጦ ህዝቢ ኣብ ጥዕናዊ መዳያት ብሓፈሻ፣ ኣብ ጠንቅን ኣገባብ ምክልኻልን ሕማማት ድማ ብፍላይ ክብ ንምባል ዝተኻየደ ጎስጓሳት ውጽኢታዊ ምንባሩ ጨንፈር ሚኒስትሪ ጥዕና ዞባ ማእከል ዓመታዊ ንጥፈታት ስርሑ ንምግምጋም ኣብ ዘካየዶ ኣኼባ ገሊጹ። ኣብቲ ኣኼባ፣ ምውሓስ ጥዕና ዜጋታት እቲ ቀንድን ኣገዳስን ረቋሒ ንምዕባለ ብምዃኑ፣ ነዚ ንምድንፋዕ ሓድሽ ኣወዳድባ ተኣታትዩ ክስርሓሉ ጀሚሩ ምህላዉ ኣብ ዓመታዊ ገምጋም ስራሕ እቲ ጨንፈር ተሓቢሩ። ሓላፊ እቲ ጨንፈር ዶክተር ተስፋይ ሰለሙን፣ ትካላት ጥዕና ጋላ ነፍሒ፣ በሪኽን ሰረጀቓን ጥዕናዊ ኮሚተታትን ልምዳውያን ኣሕረስትን ንምምልማል ጻዕርታት ይገብራ ከም ዘለዋ ብምምልካት፣ ኣብ ኣዴታት ዝግበር ጎስጓሳት ንምሕያል ኣባላተን ትካላት ኣብ መጻኢ ኣበርቲዖም ክሰርሑ ምዃኖም ኣብሪሁ። ኣመሓዳሪ ዞባ ማእከል ኣቶ ካሕሳይ ገብረሂወት ኣብ ዘስምዖ ቃል፣ ኣብቲ ዞባ ብዘሎ ዓቕሚ ሞያውያን ዝምስገን ንጥፈታት ይሰላሰል ከም ዘሎ ብምሕባር፣ ጨንፈር ሚኒስትሪ ጥዕና ነቲ ሒዝዎ ዘሎ መደባት ብምሕያል ጥዕና ዜጋታት ንምውሓስ ኣበርቲዑ ክጽዕር ተላብዩ። ሚኒስተር ኣምና ኑር ሑሴን ብወገና፣ ምርግጋጽ ጽፉፍን ስሉጥን ኣገልግሎት ጥዕና ካብቲ ልዑል ኣቃልቦ ተዋሂብዎ ዝስርሓሉ ምዃኑ ብምሕባር፣ ክንክን ቅድመ ሕርስን ድሕሪ ሕርስን፣ ሕክምና ፌስቱላ፣ ጉዳይ ጸሓያዊ ጸዓትን ቀረብ ኦክስጅንን ብዝለዓለ ክስርሓሉ ምዃኑ ኣረጋጊጻ። ፋርማሲቲካዊ ማሕበር ኤርትራ፣ ሞያውያን ፋርማስን ድሕነት ሕሙምን ብዝብል ቴማ፣ ብ28 ታሕሳስ መበል 15 ጉባኤኡ ኣብ ሆቴል ኣስመራ ፓላስ ኣቃኒዑ። ፕረዚደንት ናይቲ ማሕበር ኣቶ ሰመረ ገብረጊዮርጊስ ኣብ ዘስምዖ ቃል፣ ዕላማ እቲ ማሕበር ኣፍልጦ ሕብረተሰብ ብምዕባይ ድሕነት ሕሙም ንምውሓስን ብቑዕ ኣተዓዳድላ መድሃኒት ንምርግጋጽን ከምኡውን ኣብ ፋርማሲታት ንሕሙም ዝወሃብ መድሃኒት ብቕዓቱ ንምርግጋጽን እኹል ሓበሬታ ንምሃብን ከም ዝኾነ ኣረዲኡ። ክኢላ ፋርማሲስት ኣቶ ኪዳነ ወልደየሱስ ብወገኑ፣ ፋርማሲቲካዊ ማሕበር ኤርትራ ምስ ሚኒስትሪ ጥዕናን ካልኦት ማሕበራትን ብምውህሃድን ብምትሕብባርን ጥዕና ዜጋታት ንምውሓስ ከም ዝነጥፍ ድሕሪ ምግላጽ፣ ተመሓላለፍትን ዘይተመሓላለፍትን ሕማማት ከምቲ ኣብ ምንካዮም ዝተኻየደ ውሁድ ጻዕሪ ንምጥፍኦም እውን ካብኡ ዝሕተት ከማልእ ድሉው ምህላዉ ኣረጋጊጹ። ኣቶ ኪዳነ ኣስዒቡ፣ ህዝቢ ካብ ፋርማሲ ዝዕድጎ መድሃኒታት ብግቡእ ምስ ዘይጥቀመሉ ኣሉታዊ ሳዕቤናት ከም ዘለዎ ተረዲኡ፣ ንኣጠቓቕምኡ ብዝምልከት ካብ በዓል ሞያ ንዝወሃቦ ሓበሬታ ክኽተል፣ ዝኾነ ጎናዊ ሳዕቤን ምስ ዘኸትለሉ ድማ ናብኡ ብምምላስ ሓገዝ ክሓትት ተማሕጺኑ። ኣብቲ ጉባኤ ኣብ ኣፈዋውሳ ካብ ዝተረኽበ ተመክሮ፣ ተራ ፋርማሲስት ኣብ ምክትታል መናውሒ መድሃኒት ኤችኣይቪ ከምኡውን ኣብ ምውጋን መድሃኒታት ዝተራእየ ጸገማት ዝምልከት መጽናዕታዊ ወረቓቕቲ ብክኢላታት ክቐርብ እንከሎ፣ ተሳተፍቲ ድማ ኣብኡን ካልእ ዛዕባታትን ምርኩስ ምግባር ተዛትዮም። ቤት ትምህርቲ ሕክምና ኦሮታ ን8 ዓመታት ብዓውዲ ሕክምና ከሰልጥኖም ዝጸንሐ 56 ተምሃሮ ትማሊ 28 ታሕሳስ ብደረጃ ሜዲካል ዶክተር ምምራቑ ዝፍለጥ እዩ። ምሩቓት ህዝቦምን ሃገሮምን ብውፉይ ስራሕ ንምኽሓስ ከምኡውን ነቲ ድሮ ምህርቱ ክሕፍስ ጀሚሩ ዘሎ ጥዕናዊ ወፍሪ ንምድራዕ ድልዋት ምህላዎም እዮም ዘረጋግጹ ዘለዉ። ሃብቶም ፍረዝጊ ኣዘራሪቡ ንዘዳለዎ ትሕዝቶ ፍሮይን ፍጹም ከተንብቦ እያ። ጥዕና ናይቲ ብልዑል ሓልዮትን ከቢድ ወጻኢታትን ዘምሃሮም ህዝቢ ንምውሓስ ብተወፋይነትን ትግሃትን ክሰርሑ ድሉዋት ምህላዎም ተመረቕቲ ራብዓይ ዙርያ ቤት ትምህርቲ ሕክምና ኦሮታ ኣረጋጊጾም። ንኤሪና ኣብ ዝሃብዎ ሓበሬታ፣ ትምህርቶም ብዓወት ኣብ ምዝዛም ውሁድ ጻዕሪ ሕብረተሰብ፣ ማሕበረሰብ ናይታ ቤት ትምህርትን ኣካላት መንግስትን ልዑል ምንባሩ ብምጥቃስ፣ ንዝተማህርዎ ሞያ ኣብ ተግባር ብምውዓል፣ ነቲ ድሮ ጽቡቕ ምህርቲ ክሕፈሶ ጀሚሩ ዘሎ ጥዕናዊ ወፍሪ ኤርትራ ኣብ ምድንፋዕ ከም ዝሳተፉ ነጺሮም። ኣብ ምምዕባል ዓቕሚ ሰብ ዝካየድ ዘሎ ወፍሪ ድሮ ውጽኢቱ ክሕፈስ ከም ዝጀመረ በቶም ኣብ ኩሉ ኩርናዓት ሃገር ተዋፊሮም ዝርከቡ ሞያውያን ክረጋገጽ ከም ዝኸኣለ ዝጠቐሰት ዮርሳሌም ዳዊት፣ ንዘምሃሮም ህዝብን መንግስትን ብውፉይ ኣበርክቶ ክኽሕስዎ ሰናይ ድሌታ ገሊጻ። ብሕልፊ ኣብ ሕክምና ዝግበር ዘሎ ምምዕባል ዓቕሚ ሰብ ኣብ ኩለን ሆስፒታላት ናይ ኤርትራ ብሓካይም እዩ ዝካየድ ዘሎ። ሎሚ ዳርጋ እኪልና ኢና ክንብል ንኽእል ኢና። ብጣዕሚ ብዙሓት ሓካይም ነፍሪ ኣለና። ብጣዕሚ ርኡይ ለውጢ ከዓ የምፅእ ኣሎ ኣብቲ ሕክምናታት ማለት እዩ። ዝረጋገጽ ዘሎ ምዕሩይን ብቑዕን ዝርግሐ ኣገልግሎት ጥዕና መርኣያ ንጹር ፖሊሲ ማሕበራዊ ፍትሒ መንግስቲ ኤርትራ ከም ዝኾነ ዝገለጸ ሓጂ ራሕማ እስማዒል ድማ፣ ትምህርቶም ብዓወት ኣብ ምስልሳል ንዝነበረ ውህደትን ተገዳስነትን ኣመስጊኑ። ኣነ እኳ ከቢድ እዩ፣ ቀሊሉ ዝርከብ ዓወት ኣይኮነን፣ ግን ሳላ ኣምላኽ ህዝብናን መንግስትናን ፋሚሊ ከዓ ሳፖርት ብኡ ተዓዊትና ክብል ይኽእል። ውፅኢት ናይቲ ኣብ መንእሰያት ዝግበር ዘሎ ወፍሪ ኢና ዝበሉ ተመረቕቲ ኤፍሬም ተስፋይን ኪዳነ ተኽላይን ብወገኖም ኤርትራ ኣብ ጥዕና መዝጊባቶ ንዘላ ገስጋስ ናህሪ ኣብ ምውሳኽ ተረኦም ክፃወቱ ቃል ኣትዮም። እዚ ተመረቒ ዘሎ ዓቕሚ ሰብ ኣዝዩ ነቲ ተበፂሑ ዘሎ ናይ ሚኒስትሪ ጥዕና ምዕባለታት ኣብ ምዕባል MDG 5 and ካልእ ስፔሻሊ ኣብ ናይ ህፃናትን ኣዴታትን ዘሎ ናይ ሞት ንምጉዳል ዝግበር ዘሎ ብሚኒስትሪ ጥዕና ዝግበር ዘሎ ምዕባል ዓቕሚ ሰብ ኣዝዩ ደራኺ ሓይሊ ከም ዘሎ ርግፀኛ እየ። ዝሓሰብናዮ ዕላማ ድሕሪ ነዊሕ ዓመታት ከም ሓኪም ወይ ድማ ኣብ ትሕቲ እግዚኣብሔር ኣምላኽ ኮንካ ሓጋዚ ህይወት ኮንካ ኣብ ዓወት ምብፃሕሲ ብጣዕሚ ንዓይ ዓቢ ዓወት ይብሎ። ወነንቲ ኣብ ከተማ ከረን ዝርከባ ትካላት ንግዲ ተወዳዳርነቶም ብምዕባይ ናህሪ ዋጋታት ንምግታእ ክፅዕሩን ንህዝቢ ብግቡእ ከገልግሉን ኣመሓዳሪ ዞባ ዓንሰባ ኣቶ ጊዮርጊስ ግርማይ ኣዘኻኺሮም። ምስኣቶም ኣብ ዝገበሮ ርክብ ኣቶ ጊዮርጊስ ዝረአ ናህሪ ዋጋታት ብቐንዱ ካብ ምውቓዕ ዝተበገሰን ልዕሊ እቲ ግቡእ መኽሰብ ክትረክብ ናይ ምድላይ ስስዕን ዝብገስ ምዃኑ ጠቒሱ፣ እዚ ተግባራት እዚ ንመነባብሮ ዜጋታት ዝሃሲ ስለ ዝኾነ ንምግትኡ ንቕሓት ነጋዶ ምብራኽ ወሳኒ ከም ዝኾነ ተላብዮም። ዕዳጋታት ንምርግጋእ መንግስቲ ጻዕሪ ይገብር ከም ዘሎ ዝሓበረ ኣቶ ጊዮርጊስ፣ ንህዝቢ ብዝግባእ ከገልግሉ ዝብገሱ ነጋዶ ብምትብባዕ፣ ኣብ ልዕሊ እቶም ዘይሕጋውያን ነጋዶ ድማ ኣራሚ ስጉምቲ ክውሰድ ምዃኑ ኣብሪሆም። ተሳተፍቲ ብወገኖም፣ ክብሪ ዋጋ ሃለኽቲ ዘስዕብ ዘሎ ጉድለት ዕቱብ ምክትታል ንዘይሕጋዊ ንግዲ ምዃኑ ብምሕባር፣ ምትሕብባር ምምሕዳራት ክብ ምስ ዝብል ናህሪ ዋጋታት ኣብ ዝተሓተ ደረጅኡ ንምውራድ ካብኦም ዝሕተት ከም ዘማልኡ ኣረጋጊጾም። ምዕሩይ ተሳታፍነት ደቂ ኣንስትዮ ኣብ ኩሉ ንጥፈታት ንምብራኽ ተራን ኣበርክቶን መላእ ሕብረተሰብ ወሳኒ ምዃኑ ብምውህሃድ ጨናፍር ሃማደኤ ሚኒስትሪ ጥዕናን ቤት ፍርድን ዞባ ሰሜናዊ ቀይሕ ባሕሪ ኣብ ዝተኻየደ ዓውደ ዘተ ተገሊጹ። ኣብቲ ኣመሓደርቲ ንኡሳን ዞባታት፣ ሓለፍቲ ጨናፍር ሚኒስትርታትን ሃገራውያን ማሕበራትን ዝተሳተፍዎ ዓውደ ዘተ፣ ንጽልዋን ኣሉታዊ ሳዕቤንን መርዓ ትሕቲ ዕድመ፣ ታሪኻዊ ድሕረ ባይታ ንቕሓት ምዕሩይነት፣ ሃሰይቲ ልምድታትን ሳዕቤናቶምን ዝምልከት ዝርዝር መብርሂ ቀሪቦም። ኣብቲ ንቕሓት ምዕሩይነት ንምስራጽን መረዳእታን ኣፍልጦን ንምብራኽን ዝዓለመ ዓውደ ዘተ፣ ምኽንሻብ ደቂ ኣንስትዮ ብሃይማኖትን ስነ ፍልጠትን ከም ምግሃስ መሰል ወዲ ሰብ ከም ዝቑጸር፣ መርዓ ትሕቲ ዕድመ ድማ ኣካላውን ስነ ኣእምራውን ሃስያ ከም ዘለዎ ብኣብነት ዝተሰነየ መግለጺ ተዋሂቡ። ተሳተፍቲ ብወገኖም፣ ተራን ኣበርክቶን ደቂ ኣንስትዮ ኣብ ኩሉ መዳያዊ ንጥፈታት ብቐሊል ከም ዘይጥመት ጠቒሶም፣ ኣብ ውሽጢ ሕብረተሰብ ልዑል ክብርን ንጡፍ ሱታፌን ንኽህልወን ናይ ባህሪ ለውጢ ንምምጻእ ዕቱብ ጻዕሪ ከም ዝሓትት ብምምልካት፣ ኣብ ዝግበር ጻዕሪ እጃሞም ከም ዘዕዝዙ ገሊጾም። ሓላፊት ሃማደኤ ዞባ ሰሜናዊ ቀይሕ ባሕሪ ወይዘሮ መስዑዳ ሑመድ ኣብ ዘስምዓቶ ቃል፣ ኣበርክቶ ደቂ ኣንስትዮ ኣብ ጉዳያት ሕብረተሰብ ልዑል ምዃኑ ጠቒሳ፣ ምዕሩይ ሱታፌአን ንምርግጋጽ ብዕቱብ ይስራሕ ከም ዘሎ ብምብራህ፣ ኣብ ደቂ ኣንስትዮ ከቢድ ሳዕቤናት ዘኸትል ጎዳእቲ ልምድታት ንምውጋድ ሓባራዊ ጻዕሪ ክካየድ ተማሕጺና። ሃገራዊ ማሕበር መንእሰያትን ተምሃሮን ኤርትራ ሞያዊ ዓቕሚ መንእሰያት ክብ ንምባል ብዘካይዶ ዘሎ ጻዕሪ፣ ኣብ ንኡስ ዞባ መንደፈራ ንሰለስተ ኣዋርሕ ዘሰልጠኖም 144 መንእሰያት ተመሪቖም። ሓላፊ ሃገራዊ ማሕበር መንእሰያትን ተምሃሮን ኤርትራ ኣብቲ ንኡስ ዞባ ኣቶ ተኸስተ መኮነን ኣብ ዝሃቦ ሓበሬታ፣ እቲ ስልጠና ትምህርቲ ኮምፒውተር፣ ቅብኣ፣ ስእልን ስነ ጽባቐ ጸጉርን ዘጠቓለለ ምንባሩ ብምሕባር፣ እቶም መንእሰያት ኣብ እዋን ትምህርቲ ንዘርኣይዎ ተገዳስነት መጒሶም። ኣመሓዳሪ ንኡስ ዞባ መንደፈራ ኣቶ ኣብርሃም ሓጎስ ኣብ ዘስምዖ ቃል፣ እቲ ሞያዊ ስልጠና ኣብ ምድራዕ ዓቕሚ መንእሰያት ዘለዎ ተራ ቀሊል ከም ዘይኮነ ብምምልካት፣ ንዝቐሰምዎ ትምህርቲ ብግቡእ ኣብ ምጥቃምን ዝያዳ ንምስፍሑን ኣበርቲዖም ክሰርሑ ኣዘኻኺሮም። ወኪል ተመረቕቲ ብወገና፣ ንዝቐሰምዎ ትምህርቲ ዝያዳ ብምስፋሕ፣ ንነብሶም ካብ ምዃን ሓሊፎም ንስድርኦምን ከባቢኦምን ብእወታ ክጸልዉ ከም ዝጽዕሩ ኣረጋጊጻ። ሃማመተኤ ጨንፈር ንኡስ ዞባ መንደፈራ ኣብዚ ዓመት እዚ 598 ደቂ ኣንስትዮ ዝርከብኦም 965 መንእሰያት ብዝተፈላለየ ሞያታት ከም ዘሰልጠነ ሰነዳቱ የረድኡ። እዚ ከምዚ ኢሉ እንከሎ፣ ጨንፈር ሚኒስትሪ ዕዮን ሰብኣዊ ድሕነትን ኣብ ንኡስ ዞባ መንደፈራ ን40 ኣለይቲ ስድራ ደቂ ኣንስትዮ ብማእለማ የሰልጥን ከም ዘሎ ካብቲ ቦታ ዝበጽሓና ሓበሬታ ኣፍሊጡ።